ሃገራዊ ትካል ሕርሻ ምርምር ሓልሓለ ዝተፈላለዩ ምሩጻት ኣዝርእቲ ንምብዛሕ፣ እትዋት ምህርቲ ንምኽዕባት ሓያል ጻዕርታት የካይድ ከም ዘሎ እዩ ዝገልጽ። ወኪል ኤሪና ኣብ ንኡስ ዞባ ድባርባ ብርሃነ ዘርኣይ ንዘዳለዎ ጸብጻብ ኣርሴማ ኣስመሮም። ሃገራዊ ትካል ምርምር ሕርሻ ሓልሓለ ንሕማም ተጻዋርነት ዘለዎም ምሩጻት ኣዝርእቲ ንምብዛሕ ኣብ ዝተፈላለዩ ኣእካልን ኣሕምልትን ከካይዶ ዝጸንሐ ምርምር ምዕቡል ትሕተ ቅርጻዊ ስራሓት ኣንጺፉ ብዝለዓለ ይሰርሓሉ ከም ዘሎ ዳይሬክተር እቲ ትካል ዶክተር እያሱ ገብረታትዮስ ገሊጹ። ዶክተር እያሱ ኣብ መግለጺኡ፣ እቲ ብልዑል ወጻኢታት ዝተዋደደ ትሕተ ቅርጺ ምብዛሕ ምሩጽ ኣዝርእቲ ኣብ ሃገርና ንዝጸንሐ ሕጽረት ምሩጽ ዘርኢ ድንሽ፣ ባናናን ተምርን ክፈትሕ ትጽቢት ከም ዝግበረሉ ኣረዲኡ። ነቲ ስራሕ ብቐረባ ዝከታተል ዘሎ ሓላፊ ኣሃዱ ባዮቴክኖሎጂ መንእሰይ ሙሴ ፍቓዱ ድማ፣ እቲ ክካየድ ዝጸንሐ ስራሓት ኣብ ደረጃ ምጽፋፍ ከም ዝርከብ ብምሕባር፣ ኣብ ዝመጽእ ሽዱሽተ ኣዋርሕ ልዑል ናይ ሕማም ተጻዋርነት ዘለዎ ዘርኢ ድንሽ ብቐዳምነት ንምፍራይ ብዕቱብ ይስርሓሉ ከም ዘሎ ኣፍሊጡ። ኣብ 1994 ብወግዒ ዝቖመ ሃገራዊ ትካል ምርምር ሕርሻ ሓልሓለ፣ ኣብ ምርምር ምዕባለ ዘራእቲ፣ ምርምር ምሕደራ ባህርያዊ ጸጋታት፣ ምርምር ምዕባለ እንስሳታት፣ ምርምር ምዕቃብ ተወርሶኣዊ ሃብቲ ኣትክልትን እንስሳታትን፣ ከምኡውን ኣብ ምርምር ሕርሻዊ ምህንድስና ዝነጥፍ ሃገራዊ ትካል ኮይኑ፣ ኣብ ሽዕብ፣ ጎልጅን ሻምብቆን ጨናፍር ኣለዎ። ኣብ ዞባ ጋሽ ባርካ ኣብ ዓመት 2013 14 ዝርግሐ ትካላት ትምህርትን ተሳታፍነት ተምሃሮን ምስ ቅድሚኡ ዝነበረ ዓመታት ትምህርቲ ብምንጽጻር ብኣስታት 4 ሚእታዊት ከም ዝዓበየ ሓላፊ ሚኒስትሪ ትምህርቲ ጨንፈር ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ገሊጹ። ኣብ ባረንቱ ኣብ ዝተኻየደ ገምጋም ኣቶ መሓመድ ዓሊ፣ ኣብቲ ዞባ ትምህርቶም ክከታተሉ ካብ ዝሓገዩ ልዕሊ 122,000 ተምሃሮ 81.3 ሚእታዊት ከም ዝሓለፉ ብምሕባር፣ ህዝብን መምሃራንን ብቕዓት ዝሓለወ ትምህርቲ ንምርግጋጽ ንዘካይድዎ ዘለዉ ጻዕሪ ሞጊሱ። ኣቶ መሓመድ ዓሊ ኣስዒቡ፣ ኣብቲ ዞባ ኣገልግሎት ትምህርቲ እናሰፍሐ ይኸይድ እኳ እንተሎ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ግና ገና ውሁድ ስራሕ ዘድልዮ ከም ዘሎ ኣገንዚቡ። ኣብቲ ኣጋጣሚ ኣብ ዝተፈላለያ ኣብያተ ትምህርቲ ዞባ ጋሽ ባርካ ዝነጥፉ መምህራን ኣብ መስርሕ ምምሃርን ምስትምሃርን ብሓፈሻ፣ ኩነታት ተምሃሮ ድማ ብፍላይ ማእከል ዝገበረ ብተበግሶኦም ዘካየድዎ መጽናዕታዊ ወረቓቕቲ ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ እቲ ዞባ ኣብ ተሳታፍነት ዘርእዮ ዘሎ ዕቤት ዝነኣድ ምንባሩ ብምሕባር፣ ትምህርታዊ መጽናዕትታት ንዘካይዱ መምህራን ዝበለጸ ስራሕ ንኽዓሙ ምትብባዕን ስልጠናን ንኽረኽቡ ክስርሓሉ ምዃኑ ኣብሪሁ። ዋና ኣካየዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ድማ፣ ተሳታፍነት ኣብ መኣዲ ትምህርቲ ብጾታ፣ ብከባብን ብብሄርን ብምዕሩይ ደረጃ ንኽዓቢ፣ ምምሕዳራት ንኡስ ዞባታትን ከባቢታትን ብዝለዓለ ኣተኩሮ ክገብረሉ ብምዝኽኻር፣ ምምሕዳር ዞባ ጋሽ ባርካ ትምህርታዊ ንጥፈታት ንምሕያል ብዝለዓለ ደረጃ ክሰርሕ ምዃኑ ኣረጋጊጹ። ተሳተፍቲ ብወገኖም፣ ህንጻዊ ስራሓት ተጀሚሩ ዘይተጻፈፈ ኣብያተ ትምህርቲ ክዛዘም፣ ኣብ ያታዊ ዕደናን ካልእ ሸቐጥን ዝተዋፈሩ ተምሃሮ ፍሉይ ቆላሕታ ክግበረሎም ዝብሉን ካልኦትን ርእይቶታት ኣቕሪቦም። ነበርቲ ምግራሕ ንኡስ ዞባ መንሱራ ገንዘቦምን ጉልበቶምን ኣወሃሂዶም ዲጋ ይሰርሑ ከም ዘለዉ ወኪል ኤሪና ካብቲ ቦታ ሓቢሩ። ንሳቶም ኣብ ዝሃብዎ ሓበሬታ፣ እቲ ብተበግሶኦም ኣብ ከባቢኦም ዝሰርሕዎ ዘለዉ ዲጋ፣ ትሕዝቶ ትሕተ ባይታዊ ማይ ከባቢኦም ብምህብታም፣ ጸገም ስተ ሰብን ጥሪትን ንምቅላል ከም ዝሕግዞም ብምእማን፣ ኣብ ሰሙን ሽዱሽተ መዓልታት እናዋፈሩ ብተወፋይነት ይሰርሑ ከም ዘለዉ ገሊጾም። ኣቶ በረኸተኣብ መሓርን ወይዘሮ ኣይትሙት ሃይለን ኣብ ዝሃብዎ ርእይቶ፣ ዘሰላስልዎ ዘለዉ ዕማም ኣብ ርእሲ ምቅላል ሽግር ማይ፣ ኣብ ምዕቃብ ማይን ሓመድን እውን ልዑል ኣበርክቶ ከም ዘለዎ ብምግላጽ፣ ነቲ ስራሕ ብልዑል ወኒ የሰላስልዎ ምህላዎም ሓቢሮም። ነቲ ስራሕ ዝከታተል ዘሎ መንእሰይ ዓንዶም ተስፋዝጊ፣ እቲ ብልዑል ተሳትፎ ህዝቢ ዝካየድ ዘሎ ስራሕ፣ 3 ሜትሮ ብራኸ፣ 3 ሜትሮ ዕምቆትን 30 ሜትሮ ንውሓት ከም ዘለዎን ብምሕባር፣ 85 ሚእታዊት ናይቲ ስራሕ ተዓሚሙ ከም ዘሎ ኣረዲኡ። ኣካየዲ ስራሕ ምምሕዳር ከባቢ ትንሽኣይ ኣቶ ተስፋልደት ኢብራሂም ብጊድኡ፣ ቀንዲ ዕላማ ናይቲ ስራሕ ትሕዝቶ ማይ ናይቲ ዝጥቀምሉ ዘለዉ ነቑጣ ንምህብታም ከም ዝኾነ ብምንጻር፣ ካብ ዓዲ ናብታ ራህያ ዘእቱ 2 ኪሎ ሜተር ጽርግያ ከም ዝጸገኑ እውን ኣነጺሩ። ምግራሕ ሓንቲ ካብ ሓሙሽተ ዓድታት ምምሕዳር ከባቢ ትንሽኣይ ኮይና፣ ኣስታት 950 ነበርቲ ኣለውዋ። ኣብ ዝተፈላለየ ከባቢታት ሃገርና ዝተኻየደን ዝካየድን ዘሎ ማእቶታዊ ንጥፈታት ኣብ ሕርሻዊ መዳይ እወታዊ ውጽኢት ከም እተረኽቦ ዝፍለጥ እዩ። ሓረስቶት ንኡስ ዞባ ዓዲ ተክሌዛን ድማ ነዚ ምርኩስ ብምግባር እቶቶም ንምብርካት ኣብ ሓያል ስራሕ ተጸሚዶም ይርከቡ። ወከልቲ ኤሪና ኣብ ዞባ ዓንሰባ ንዝለኣኽዎ ጸብጻብ ሻም ተወልደ። ኣብ ዞባ ዓንሰባ ሓረስቶት ንኡስ ዞባ ዓተከሌዛን ዛላታትን ከትርታትን መሰረት ብርኩት እቶት ምዃኑ ካብ ዝሓለፈ ተመክሮኦም ስለ ዝተምሃሩ ኣበርቲዖም ከም ዝደፍእሉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣገዳስነቱን ረብሕኡን ኣብ ዝሓለፈ ዓመታት ብጉሉሕ ስለ ዝተገንዘብዎ፣ ሎም ዓመት እውን ምስ ኣባላት ህዝባዊ ሰራዊት ተወሃሂዶም ካብ መፋርቕ ወርሒ ጥሪ ጀሚሮም ንኣስታት ሓሙሽተ ኣዋርሕ ክነጥፍሉ ከም ዝጸንሑ ኣረዲኦም። ኣመሓዳሪ እቲ ንኡስ ዞባ ኣቶ ሰሎሞን ሃይለ ብወገኑ፣ ኣብ ኩለን ምምሕዳራት ከባቢ ሰፊሕ ናይ ምዕቃብ ማይን ሓመድን ስርሓት ይካየድ ከም ዘሎ ጠቒሱ፣ ብደረጃ ዞባ ንዝወጸ ናይ ምግራብ መደብ ንምዕዋት ህዝቢ ተወዲቡ ይሰርሕ ከም ዘሎ፣ በዚ መሰረት ድማ ክሳብ ምእታው ክራማት ልዕሊ 1 ሚልዮን ቀላሚጦስን ፍርቂ ሚልዮን ዒቃን ክትከል ምዃኑ ሓቢሩ። ካብ ጨንፈር ሚኒስትሪ ሕርሻ ንኡስ ዞባ ዓተከሌዛን መንእሰይ ዳዊት ፎቶ ብወገኑ፣ ኣብዚ ህዝቢ ተወዲቡ ኣድማዒ ስራሕ ዘሰላስለሉ ዘሎ እዋን፣ ሚኒስትሪ ሕርሻ ነቲ ዕማም ንምዕዋት ክኢላታት ኣዋፊሩ ይነጥፍ ከም ዘሎ ብምሕባር፣ ዛጊት ልዕሊ 35 ኪሎ ሜተር ዛላ ከም እተዛለየ ኣብሪሁ። ኤርትራውያን ተቐማጦ ጀርመን ብውህደት ህዝብን መንግስትን ዝሰላሰል ዘሎ መደባት ንርሁብ መጻኢ ድሉው ሰረት ዘንጽፍ ብምዃኑ፣ ንምዕዋቱ ኣበርቲዖም ከም ዝሰርሑ ብ12 ሚያዝያ ኣብ ዝተኻየደ ኣኼባ ኣረጋጊጾም። ኣብቲ ንነበርቲ ከተማታት ሃምቡርግ፣ ብረመን፣ ሉቤክን ኪልን ኣብ ከተማ ሃምቡርግ ዝተኻየደ ኣኼባ፣ ሓለፍቲ ቆንስላዊ ጉዳያት ኣብ ጀርመን ኣቶ ዮሃንስ ወልዱን ኣቶ ዮሃንስ ደባስን ንእዋናዊ መደባት ከምኡውን ስርሓት ቆንስላዊ ኣገልግሎት ዝምልከት መብርሂ ከም ዝሃቡ ካብቲ ቦታ ዝበጽሐና ሓበሬታ ኣመልኪቱ። ተሳተፍቲ ኣብ መወዳእታ ንመስርሕ ቆንስላዊ ኣገልግሎት ዝድርዕን ዘዐውትን ርእይቶታትን ለበዋታትን ድሕሪ ምቕራብ፣ ኣብ ሃገርና ዝሰላሰል ዘሎ ኩሉ መዳያዊ ንጥፈታት ውጽኢቱ ኣብ ባይታ ይረአ ከም ዘሎ ጠቒሶም፣ ኤርትራ ብመትከል ርእሰ ምርኮሳ ተመዝግቦ ዘላ ገስጋስ ንምትዕንቓፍ ዝእለም ሽርሕታትን ውዲታትን ብንቕሓት ንምፍሻል ከም ዝነጥፉ ገሊጾም። ነበርቲ ንኡስ ዞባ ዓረዛ በብምምሕዳር ከባቢኦም ተወዲቦም ገንዘቦምን ጉልበቶምን ስድራ ስውኣት ጽጉማትን ንምሕጋዝ ዝነኣድ ንጥፈታት የካይዱ ከም ዘለዉ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ዮሃንስ ኣብርሃ ገሊጹ። ኣቶ ዮሃንስ ኣስዒቡ፣ ኣብቲ ንኡስ ዞባ ኣብ ርእሲ እቲ መንግስቲ ንስድራ ስውኣት ዝኸፍሎ ልዕሊ 7 ሚልዮን ደበስ፣ ህዝቢ ናይቲ ንኡስ ዞባ ግራውቶም ከም ዝሓርስ፣ ሰራሕተኛታት ተሃድሶ ዓዲ ብዝወደብዎ ድማ ንስንኩላን ጉልበታውን ገንዘባውን ደገፍ ከም እተገብረ ኣረዲኡ። ብዘይካዚ ኣብ ወጻኢ ዝቕመጡ ኤርትራውያን ዝለኣኽዎ ኣስታት 339,000 ናቕፋ ን57 ዝምልከተን ስድራ ስውኣት ክኽፈል እንከሎ፣ 26 ዘኽታማት ቆልዑ ብጥረ ገንዘብ፣ 14 ዘኽታማት ስድራ ድማ ብጥሪት ከም እተጣየሳ ኣብሪሁ። ካብ ስድራ ስውኣት ኣብ ዝሃብዎ ርእይቶ፣ ብመስዋእቲ ደቆምን ደገፍ ህዝቦምን መንግስቶምን ከቢሮም መነባብሮኦም ብጽቡቕ ይመርሑ ከም ዘለዉ ገሊጾም። ብተመሳሳሊ ኣብ ንኡስ ዞባ ጾሮና ንዝርከቡ ስድራ ስውኣት ዝግበር ዘሎ ሓገዛት መርኣያ ናይቲ ኣብ ልዕሊ ሰማእታትናን ስድራ ቤቶምን ዘሎ ልዑል ኣኽብሮትን ሓልዮትን ምዃኑ ደገፍ ዝተገብረሎም ስድራ ቤታት ኣብሪሆም። ካብ ንኡስ ዞባ ዓረዛ ከይወጻእና፣ ኣብ ንኡስ ዞባ ዓረዛ ሓውሲ ከተማ ዓረዛን ማይ ድማን ብ11 ሚያዝያ ዝወቕዐ ብህቦብላን በረድን ዝተሰነየ ሓያል ዝናብ ኣብ ኣባይቲ፣ ጥሪትን ኣግራብን ከቢድ ጉድኣት ከም ዘውረደ ካብቲ ቦታ ደንጉዩ ዝበጽሐና ሓበሬታ ኣመልኪቱ። በቲ ንነዊሕ ሰዓታት ዝወቕዐ ከቢድ ዝናብ፣ መደበር ጥዕና፣ መርአዪ ሓራሳትን ክፍልታት ሕሙማትን፣ ከምኡውን ሕክምና ዓይኒ ማይ ድማ ምስ ምሉእ ንብረቱን ሰለስተ ዓበይቲ መመንጨዊ ጸሓያዊ ጸዓትን ክዓኑ እንከሎ፣ ኣብ ደረጃ ምዝዛም በጺሑ ዝነበረ ሓድሽ ህንጻ ኣዳራሽ ንኡስ ዞባ ዓረዛ ሓደ ጎኑ ከም ዝፈረሰ ወኪል ኤሪና ገሊጹ። ብዘይካዚ ልዕሊ 80 ጠለ በጊዕን ኣግማልን ብበረድን ውሕጅን ክሞታ እንከለዋ፣ ሸሞንተ ክፍሊ መንበሪ ኣባላት መንግስታዊ ጋራጃት ከም ዝዓነወን፣ ኣብ ጥንታዊ ህንጻታት፣ ቅርስታትን ጥንታዊ ኣግራብን ከቢድ ሃስያ ከም ዝወረደን ተፈሊጡ። እዚ ከምዚ ኢሉ እንከሎ፣ ኣብ ወርሓት መጋቢትን ሚያዝያን ብዝተረኽበ ናይ ኣዝመራ ዝናብ፣ ኣብቲ ንኡስ ዞባ ዝርከባ 15 ዓበይቲ ዲጋታትን 51 ራህያታትን ሓጽብታትን ደሓን ዝኾነ ማይ ከዚነን ከም ዘለዋ እቲ ዝተረኽበ ሓበሬታ ኣመልኪቱ።